حلقة استاف بطولني كورنيل برهانه تزقبلح رئيس مراه نحنا سلزلنا نسها مس بيتها مس حكيم بطولني علم سبيت صحيه بعلي تناغيركا بادا غيركا بويارك بناو تدغاغم تزاريبو فصوم انا كاب حيلي ايترفني سبيتي بزغيرات خد انا ابزي حيلي حيزا خيديلو يا ابيو دارغا كلنا معروفين حجي ملسي لو دربا ود كبا زين مروخات زين نيهلواخي زين انا يبلين طيت ابت غزيتون اگر حكيم يراني ولا حنت يبلين اذا سانطاي قار اياي له قلقل افادف ولا حنت ነገር የለን ብሎ ጥይት يبلين حنت ብረቱን ካላሽን ህበኒ አብሪል እንታ ይብለኒ አንተ ሰው በተንቀሳቀሰ በጥይት አጉርሰው ይሉ ሸጥ አቢሉ ነታ ብረት በኒ ولا حنت ጥይት يبلان ولا حنت يبلان حدا محراي مصي 30 از 50 يوم تموتادر تمروخات حيزه يماني እዞም ምሩኻት ንሶም ኣይተንቀሳቀሱ ንዓይ ሓደ ሰብ መጽይስ ክዕንጽጽን ንኽእል ብረት የብለኝ ክትኩሰል ይክእል ወላ ሓንቲ ነገር ግን ከምዚ ኣገር ሒዘዮም ወሪደ መጽይና ህዝባው ግንባር ኣብ እዋን ስርሒት ፈንቅል ኣብ ተዋጋእ ሰራዊት ኣብ ትሕቲ ጠቕላል ስታፍ ዝለዓለ ቃውሙ ኣብ ደረጃ ክፍለ ሰራዊት ዝነበረ ኮይኑ ብሸውዓተ ኣጋር ሓደ መካናይዝድ ክፍለ ሰራዊትን ምስ ካልኦት ወሃብቲ ደገፍ ኣካላትን ዝቆመይ ነይሩ ኣብ ሰለስተ ዓበይቲ ግንባራት ሓልሓል ሮራ ምንሳዕ ምብራቃው ጎላጉል ከምኡውን ኣብ ድሕሪ መስመር ተሰሊፎም ነበሩ ህዝባው ግንባር ኣብ እዋንቲ ንኾነ ተሰሊፉ ነይሩ ከመይ ነይሩ ትውዳብ ህዝባው ሰራዊት እዚ ናይ ተሓጋጋዚ ጠቕላል ስታፍ ስርሒታት ከም ሓደ ዝለዓለ ውዳበ ናይ ወታደራዊ نطفتات دحر خرائن حدنتان هزبا ግንባር ንኩላተን ግንባራት ዘዋህድ ሓደ ጠቕላል ስታፍ ስምተዋህቦ ኣካል ብሓደ ሓላፊ ኣባል ፖለቲካዊ ቤት ጽሕፈት ምስ 4 ተሓጋገዝቱ ኣባላት ማእከላይ ሽማግለ ኮይኑ ካብ 1987 ካብ 1990 በዛ ኣካል ዝምእከል ነይሩ ማለት ስለዚ ምስ መድረኽ ወይ ምስ ስዕብ ዘሎ መድረኽ ዝሰማማዕ ዝሳነ ኣወዳድባ ነይሩ ክበሃል ከኣል እዚ ሓሙሽተ ብረትን 7 ሰብን ዝጀመረ ብረታዊ ቃሲ እቲ ሓርነታዊ ሰራዊት ኣብ ግዜ ፈንቅል መጺካ ክትሪኦ ከለኻ ናቱ ብቕዓትን ቆመናን ናቱ ደረት ኣልቦ ዝኾነ መልክዕን ግርማን መዕቀን ይብሉን ኣብቲ ዝለዓለ ጥርዙ ዝበፅሓሉ ሰዓት ነይሩ ወይ ዝበፅሓሉ ህሞት ነይሩ ፈንቅል ክትብል ከለኻ ብዙሕ ግዜ ከምዚ ኣብ 89 ጥራሕ ተቐሪብካ ተዳሊኻ ዝተፈፀመ ስርሒት ጌርካ ዝረበሉ እዩ ስርሒት ፈንቅል ኣብዝነ ተፈልየ ርእይቶ የደለን ስርሒት ፈንቅል ኤርትራ ንምሕራር ናብ ሙሉእ ነፃነት ንምስጓም ኣብ ግምት እቲኻ ዝተገብረ ስራሕ እምበር ከምቲ ናይ 77 ተቐደቕዶ ተደቅዶ ከዓ ንምለስ ኢልካ ዝግበር ነገር ኣይነበረን ስለዚ እቲ ንዕኡ ዝተገብረ ምድላዋት ኣብ 1989 ጥራሕ ዘይኮነ ዝሙርኮስ ኣብቲ ቅድሚኡ ዝተኻየደ ሰፊሕ ስርሒታት ሓንቲ እውን ትንክፍክፍ ኣቢልና ዝነበርና ዝተመርኮሰ ምዃኑ ርዱእ ክኸውን ኣለዎ ቅድሚናዶ ፀላእ 160,000 ዝኾኑ ሰብ ሞይትዎ ነይሩ በቲ ግምት ንወስዶ ኣብ ናዶ 18,000 ሰብ ሞይትዎ ክኸውን ይኽእል እዩ ኩሉ ካብቲ ዝነበረ ሰራዊት ዝበዝሕ ኣፅዋርን ሰብን ስለ ዝተደምሰሰ እዚ ሕጂ ናብ ካልእ ስእሊ ዘምርሐና ስርሒት እዚ ናብ ካልእ ዓብ ነገር እዩ ዘምርሐና ሃያል ምርብራብን ንሱ ዘስዓቦ መወዳእታት ይብሉ ድኻም ናይ ፀላኢ ከም ውፅኢት ናይ ዝኽቲ እዚ ከዓ እንዳሓየለ ዝመፅእ ህዝባዊ ሰራዊት እዩ እዚ እንድሕር ኮይኑ ሓደ ኣዝዩ ሓያል ተባዕ ዝኾነ ስጉምቲ ክወስድ ይኽእል እዩ ኣበይ ወስዶ ዝበሃል ዝመፅእ ስለዚ
ፈንቅል ክወስድ መሪፁ ማለት እዩ ኣብቲ እዋንቲ እቶም ንምቁፅፃር ዘኽእሉ መድረኻትን ኣማሻሽእዎም ስለ ዝነበረ ካብ 1984 ክሳብ 1989 መሪሕነት ህዝባዊ ግንባር ናይ 5 ዓመት ትልሚ ኣውፅኡ ዘተግበሮ ናይ ሓደ ሙሉእ መድረኽ ፍጻሜታት እዩ ስርሒት ፈንቅል ውፅኢት ናይ ከምዚ ዝኣመሰለ ናይ ሓደ ሙሉእ መድረኽ 4-5 ዓመት ስርሒታት ውፅኢት ጌርና ክንሪኦ ከለና ጥራሕ እዩ ትርጉም ዝህልዎ ኣብዚ ክልተ ዓበይቲ ነገር ክጠቅስ ትኽእል እያ ቀዳማይ እቲ ናትና እዝን ቁፅፅርን እዩ እሱ ኣብቲ ስዒብካ እውን ክግለፅ ይከኣል እዩ እዝን ቁፅፅር ናትና ነፍሲ ወከፍ ሰብ ከም ኣዛዚ በየን ኣሎ ብዘይ የገድስ ኣብ ክንደይ ኪሎ ሜትር ተዘርጊሑ ኣሎ ብዘይ የገድስ ናይ ነፍሲ ወከፍ ተበግሶ እናተደመረ ሓደ ዓብ ነገር ዝፈጥር እዝን ቁፅፅርን ነርና ናትና እዚ ሓያል እዩ ስልትታት ኣብዚኣ ዘለዋስ ብሰንኪቲ ናትና ሓያል እዝን ቁፅፅርን ብራድዮ ጥራሕ እንዳተራዳእካ ብድሕሪት መፅእ ኣለኹ ስኻ ሕለፈለ ኣርክበኒ ሰዕበኒ ኩሉ እዚ ድሕሪ ደሚርካ ሪኢኻ ነቲ ስልቲ ዕፅፍታት እዩ ዘራብሖ ከም ጉልበት ተኽሲ ማለት እዩ እቲ ካልኣይ እንድሕር ሪኢኻ ስላያ ነቲ ስልቲ ሓያል ዝገብሮ ስላያ ስላያ ኣብ ህዝባዊ ግንባር ሓቂ እዩ ብቕዓት ነይርዎ ፍላይ ስትራቴጂካዊ ስላያ ሓያል እዩ ነይሩ እቲ ስልታዊ ስላያ ስርሒታዊ ስላያ ንብሎ ግን ተኣጋር ስላያ ንብሎ ኣብ ናዶ ሓያል ምዃኑ ኣረጋጊፅ እዩ ብኣልያን ቅለሳን መሪሕነት ህዝባዊ ግንባር እቲ መድረኽ ዘምፅኦ ኣብ ማዕባብላ ሚዛን ሓይልን ጉልበት ውግእን እቲ ባዕላውን ውድዓውን ቁመና ህዝባዊ ግንባር 100 ካብ 100 ምፅዋዕ ንምቁፅፃር ዘኽእል ኩነታት ከም ዘሎ ብምግንዛቡን ድሕሪ ምቁፅፃር ምፅዋዕ ድማ ኣብ ሓፂር ግዜ መላእ ኤርትራ ንምቁፅፃር ዝቐለለ ከም ዝኸውንን ብዝግባእ ኣገናዚቡ ስለ ዝገምገመን እዩ ክንብል ንኽእል ስርሒት ፈንቅል ከዓ ብመንፅር ምፅዋዕ ንምቁፅፃር ዝተገብረ መጥቃዕቲ ኣይኮነን ክርአን ክግለፅን ዘለዎ እንታይ ደኣ ንስርዓት ኢትዮጵያ ዝፈንቀለን ንስትራቴጂያዊ ረብሓታት ሓያላት ዝበሃሉ ዓለማዊ ስርዓታት ወይ ናይ ምዕራብን ምብራቕን ስርዓታት ዘናወፀ ኢዶም ክስሕቡ ዘገደደ ኢልና ክንዛረብ ንኽእል ከምቲ ናይ ኢትዮጵያ መራሒ መንግስቲ ነበር መንግስቱ ሃይለማርያም ምስ ምትሓዝ ምፅዋዕ ብህዝባዊ ግንባር ኣመልኪቱ ዝተዛረቡ ንምፅዋዕ መሓዝ ማለት ንኢትዮጵያ ብጎረር ኣብ ምሕናቕ ማለት እዩ ኢሉ ነይሩ ስርሒት ፈንቅል ብክልተ ኣንፈት ብኸባቢ ጊንዳዕን ብወገን ባፅዕን ዳቐፀለ ከሎ ጅግና ህዝባዊ ሰራዊት ኣብ ግንባር ወራ መንሳዕ ኣብ ኮር 607 ኣብ ልዕሊ 23 ክፍለ ጦር ዝዓረደሉ ካብ ኣግዓሮ ብራኸ 2293 ከምኡውን ብኣፍ ደገ ገለብ ካርታ ጥቕሲ 7246 እንተላይ ኣብቲ ን23 ክፍለ ጦርን ንኮር 606 10 ክፍለ ጦርን ዘዳውብ ኣፍ ደገ ምሕላብ ካርታ ጥቕሲ 7642 ሰፊሕ መጥቃዕቲ ፈኒዩ ባዘይ ዓብዚ ጥቃዓሉ ማለት ስርሒት ፈንቅል ኣብ ዝፈፀመሉ ዝነበረ እዋን ኣብ ግንባር ሓልሓል ይኹን ኣብ ግንባር ሮራ መንሳዕ ናይ ዚኣተን ተልእኮ እንታይ ነይሩ ቅልል ዝበለ ኣብነት ተወሲድና ማለት ኣብቲ ቦታቲ ፀላኢ ንዝገብሮ መጥቃዕትታት ምክልኻል ንስኻ ክትገብሮ ንትደሊ መጥቃዕትታት መፅናዕትታት ምክያድ ኣብቲ ተዛማዲ ርግኣት ሰላም ዘለወሉ ግዜ ከዓ ቀፃሊ ስልጠና ናይ ሰራዊት ቀፃሊ ትምህርቲ ናይ ሰራዊት ምክያድ እዚ ንሙር ንጥፈታት ናይ ቋሚ ግንባራት እዩ ስለዚ እቲ ተልእኮ ናይ ዘን ኣሃታት ኣብ እዋን ስርሒት ፈንቅል ይኹን ድሕሪ ስርሒት ፈንቅል ንፁር እዩ ሕጂ ብታ ናይ ፈንቅል ግዜስ ናይቲ ኣነ ዝነበርኩ ግንባር ክዛረብ ንድሕር ኮይነ ኩሉ ኣሃዱታት ናብ ስርሒት ፈንቅል ድሕሪኡ እውን ግንባር ግንዳዕ ንምድልዳል ስዒቡ ከዓኒ ናይ ግንባር ደቀም ሓደ ምቋም ምስራትን ንደቀም ሓደ መጥቃዕቲ ናይ ምቕፃል መደብ ስለ ዝመፀ ኣብ ቋሚ ግንባራት ዘሎ ኣሃታት ሓደ ነቲ
السخان حجز كتصدد هاتات نمخلكال حسيو أبتقام جنبارات جورة ولا زقطات بمكاتب كم تلقوا خلاص نسخاون بتماساس المنقدي تلاقي حجز كيسدد ما بتخلق جنبارات نقص قاس سراويتنا عقد كنتات كيفتر نادي أب جنبارات يعرق ولا سراويت نقم زي بالكتجورم أنتي تماساسالي ساعة تقبر لك تماساسالي فتنة تقبر لك تماساسالي ممكن عسك تقبر لك ناي دبنت ناي باسع مقص صار مدبانا كتبرا له تبايلو او ساتفاتن قداموت اهرتات وعلى 7 بعد سنه حدن 85 ينيرن 52 ابت اوانتي يحرب على انسي اب مكالخالي عردي ناي جنبار كرن كصنحكم زلو يتغيرو 96 ولقعهم ابت غزي تنعانات وهب مدباي نبرن كل غزي حدش متقع تخفت كله كالد زرفه تخلق حيلتات تطنقق خونن كنتات مدا تراعي ما خمزمز غبو ጉዳያት ኣብ ዘጋጥሙሉ እዋን ክንዝምዝ ከም ዝግብኦ ፍሉጥ እዚ መባእታዊ ወተሃደራዊ ግዴታ እዩ ዋላ እኳ ንሕና ኣብቲ ቀዳማይ መጥቃዕቲ እትዋት ተደይኮና ከም ደጋፊ ዝኾነ ክግበር ይኽእል እንተልዩ ኮይኑ ተጠንቀቕ ክንፀንሕ ነርና ተጠንቀቕና ነርና ተዓርድ ገበና ውቃት ኮይኑ ግን ምስ ናይ ፈንቅል ተሰሓሓዘ ናይ ፈንቅል ፀቕጥን ናይ ምግባር ኣውቃት ካየድ ነይሩ እዩ ፀላም እውን ነይሩ እዩ ደክም ነይሩ እዩ ንነገፁ ፃዕሪ ንኸይገብር ፀቕጢ ንኸይገብረሎም ተባሂሉ ዝግበር ነበረ ናይ ራመሳዕ ተናይ ካልእ ቅድሚኡ ነበረ ፈተነታት ዝግበሮ ፀላእ ገለ ገዲፍካ ፀቕጢ ምእንቲ ክኾነ ፀላኢ ወይ ከዓ ነቲ ዝካየድ ነበረ ናይ ፍንቅል ኩናት ካብኡ ንኸይስሕብ ተባሂሉ ብወገና ስጉምቲ ንክውሰድ መምርሒ መፂኡ ብመሰረት ድማ እቲ ኩነታት ተጀሚሩ እዚ ከዓ ኩሉ ውሕስነት ናይቲ ዝግስግስ ዘሎ ሓይሊ ክኸውን ምእንቲ ክንኡ ሓሊፍካ ከዓ ኩነታት ናይ ፀላኢኻን ናይ ቅድሚኻን መዚንካ ነቲ ዝግስግስ ዘሎ ሰራዊት ደቂ ኣምሓራ ዝኸይድ ዘለኹ ካልእ ዝኸይድ ዘለኹ ንምሕጋዝ ካብቲ ዘለካ ዓቕሚ ኣዋፂኻ ኩነታት እናመዘንካ ንዕኡ ድሕግዝ ኩነታት ምፍጣር ወይ ኣሃታት መልኣኽ እዚ እቲ ናይ ቀዋሚ ግንባራት ኣብ ውሽጢ እቲ ኣክቲቭ ዘሎ ግንባር ንበሎ ኣብ ውሽጢ እቲ ፓሲቭ ዘሎ ግንባር ንበሎ ኩሉ ግዜ ብከምዚ ዝኣመሰለ ገባብ እናተሓጋገዘን እናተዓፃፅፈን ይሰርሕ ዕላማ ናይ ዝመጥቃዕትታት ብቐንዱ ንስርሒት ፈንቅል ንምድጋፍ ኮይኑ ፀላኢ ካብ ኩሉ ግንባራት ኣህዱታት ኣልዒሉ ናብ ግንባር ጊንዳዕ ይወስድ ስለ ዝነበረ ንዕኡ ንምግታእን እንተተኻኢሉ እውን ፀላኢ ን18 ክፍለ ጦር ኣውፅኡ ብ23 ክፍለ ጦር ተመጢጡ ከም ዝተሓዝ ገይሮም እቲ ግንባር ረቂቑ ስለ ዝነበረ ነቲ ግንባር ኣፍሪስካ ምግስጋስ እውን ዝዓለመ ነይሮም ብሓፈሻ ኣብቲ ግንባር ከቢድ ፀቕጢ ፈጢርካ ካብ ግንባር ከረን ሰራዊትን ኣፅዋርን ናብ ግንባር ጊንዳዕ ከይውሰድ ንምዕጋት ነይሮም ካብ እንሲ ለሽም መንተ ክልተ በጠሎን ተንቀሳቀስና ሀጅት ቀዳማይ መደብ ዝነበረ ወግሬታይ ዝበሃል እንዳ 45 ሒዞም ዝነበሩ ቦታ ኣብኡ ናይ መነውራ መጥቃዕቲ ክግበር ተባሂሉ ነይሩ ብድሕሪኡ ግን እታ ቦታ ተሪፋ ናብ እንዳ 96 ዝነበሩ ቦታ ናብኡ ኢና ተጠዊና ኩላህና ክነጥቅዕ ምስቲ ናይ ባፅዕ ዝነበረ ኩነታት ፀላኢ ረዳት ከይሰድድ 23 ክፍለ ጦር ዝበሃል ናይ ፀላኢ ኣብ ሮራ መሳዕ ነይሩ እዚ 23 ክፍለ ጦር ክነቅል ደሊሎ ኸይድ ደሊሎ ናብኡ እሞ ፀማሪ ዝኾነ ተኽሲ ክግበሮም እንቲ ከይከዘኸሎስ ክህረም ኣሎ ዝብል ውሳኔ ነይሩ ክህረም ስለ ዝድለ ዝነበረ እዩ ሕጂ ባፅዕ ተታሒዛ ምስ ተባሃለት ዕለት 11 እያ ተገብረት ናይታ ሽሙ ንሕና ብእንሲ ነርና ሽዑ ብእንሲ ክነጥቅዕ እውን መደብ ነይሩ ግን ኣጋጣሚቲ ናይ ሮራ መሳዕ ስለዚ ጀመረ ንሱ ምስ ጀመረ ምስኦም ጌርካ ትቕፅል ስለዝኾነ ተሓሳስባ እቲ ናይ ሮራ መሳዕ ግን ተፈቲኑ ብዙሕ ስለ ዘይሰለጠ ንሕና ብእንሲ ዝገበርናዮ ስራሕ ኣይነበረን ማለት እዩ ሕጂ ሙሉእ ለይቲ ክንከይድ ኢና ሓዲርና ሰዓት 4 ወጋሕታ ኣቲና ኣብቲ ቦታ ንፅባሓይቱ ንጎ ከዓ ቦታ ክንርኢ ተባሂሉ ናይ መጥቃዕቲ ንኣፍሉቕ ከይድና ኣፍሉቕ ግመ ተሸፊኑ ስለ ዝነበረት ቦታ ዝኾነ ይኹን ክነኣቶ ንኽእል ቦታ መታእታተው ኢና ይረአና
ስለዚህ ኣነ ንወዲ ሃይለን ኢና ከይድና ነርናኡ ቦታና ምስ ተመለስና ድሕራይ ሰዓት 8 ፅባሕ መጥቃዕቲ ኣሎ ተባሂሉ ቦታና ይረአናን ዘለና ፀላይ ቅድሜና ከም ዘሎ ጥራይና ፈሊጥና ዘለና እምበር ከመይ ልሒዙ ኣሎ እንታይ ኣተሓዛ ኣለዎ እንታይ ኣፅዋራት ኣለዎ ከመይ እቲ ቅርፂ መሬት ከማን ዋላ ሓንቲ ዝኾነ ይኹን ኣፍልጦ ይነበረና ምናልባት ኣብኡ ህጂ ፅባሕቲ ገበርኩምና ዘይሓይሽን ኢልናዮም ክልቴና ላላ ይከውኒ ካልእ ኩነታት ዝውጥእ ስለ ዘሎ ስለ ዝተባሃለ ወሲድናዮ ማለት እዩ ግን ከይረአና ኢና ክንኣቱ ናይ ከረን ገለመለ ዝነበረ ካብኡ ጨጨሪሙ ወስድ ስለ ዝነበረ እዚ ፀቕጢ ክግበረሉ ተባሂሉ ስጉምቲ ይወሰድ ተባሂሉ ምሸት ሰዓት 8 ተሓቢርና ዕለት 10 ማለት እዚ ፈንጂታት ናቱኹን ናህናኹን ተረቂሒ ዘሎ ቅድሜና ከመይ ጌርካ ዝፍቶ ተባሂሉ ግድነት ተባሂሉ እቲ ጉዳይ ክንፍታሕ ስለ ዝኾነ ካብ ዝተበጊስና ብየማን ፀጋምን እተን ናይቲ ብርጌድና ነይረን ካልእ 52 የማንና ነይራ ናይ በዓል ገብርኤለ እዚ ጉዳይ እዚ ኩሉ ብልክዕ ክትሪኦ ከለኻ በብ ዝነበሮ ተወፋይነት ነቲ ጉዳይ ግድነት ክኣትዎ ተገዲዱ ስለምንታይ መፍትሒ ከም ምዃኑ ተፈሊጡ ማለት እዩ ኣነ ምናልባት እንታይ ብበልኩ ኣክንዲ መናውራት ባህልቲ መጥቃዕቲ ዱልዱል መጥቃዕቲ ኢና 5 ወጠሎና እንዳ 52 መፅት 6 ወጠሎ ንሕና ነርና 11 ወጠሎ ተሰለፈስ ከመይ ጌሪ መናውራ ኸውን እዚ ደልዳላ መጥቃዕቲ እምበሪ መጥቃዕቲ ዳ ምናልባት ግን ኣይሰለጠን ከምቲ ዝድለይ ሰጎምን ክኸውን ክእል ካልእ ኣርእስቲ እዩ ናይ ስለያ መፅናዕቲ ገበርናን ቦታ ይፈለጥናን ኮለላታት ኣይገበርናን ስለዚ ናይጀሮ ሰዓት ተነጊርና ሰዓት 2 ሰዓት 3 ናይ ለይቲ ከነጥቀ በቲ ዝተዋሃበ መሰረት ድማ ነተን ኣሃዱታት መደባተን ኣፍሊጥና እያ እቲ ቀንዲ ዕላማ ናይቲ መጥቃዕቲ ነቲ ኣብቲ ከባቢ ዝነበረ ሓይሊ ፀላኢ ዓጊትካ ንምሓዝ ካብኡ ሰጊሩ ድማ ኣገደሲ ቦታታት ምቁፅፃር ሮራ መንሳዕ ዕለት 11 እያ ነይራ ሕጂ ንሕና ብኣ ዝተገልፀትልና እንታይ ዕለት 9 ድዩ ገለ እንዳ 52 ቀይሮምና ዕለት 10 ሕጂ ወፂና ውዒልና ሕጂ ትእዛዝ ኢና ንፅበ ነርና ማለት እዩ ምሸት ሕጂ يمكن ساعة 10 قال بيلو كنا تقع مخانا بو تحبيرونا اتعلامة حجي نتبوتات حزنا سين خرن كنقلقل تشو استحبرنا كلايكا 10 شمون تخفلو طور وصي سلو زلو نمبراق كيكيتكا مأسارو محزو صلاي بسنهار متقعت مستفون نولو بخال وتا متقعت خقدر عقلي نورون سلازغون السون بتي ግንባራትና ዝነበረ ኣህርታት ፀላይ ኣብቲ ጠንቅቕ ኮይኑ ይፅበ ነይሩ ዝያዳ ኳርኣ ረዳት እንተድለየ ንግንዳዕ ንኽወፍር እምበር ናባና ክመፅእ ትፅቢት ኣይነበረን እሱ ብከምዚ መንገዲ ተጠንቀቕ ንሕና ድማ ልክዕ ተመሳሳሊ መንገዲ ስትራቴጂ ሒዝና ኮፍ ኢልና ብዝነበርናሉ እዋን ዓሪድካ ኣብ ጋሓያትን ፈረሰግን ነቲ ባፅዕ ንግፋት ተባሂሉ ዝተወጠነ ናይ ፀላእ መደብ ንዕኡ ንምሻል أزيو دماو دخونه حيان كينات يغيلو أمودة أتاقن تسقطي أمن عند برتع مسمسة بخصوص أب رورا من ساعة أبقن باكرن متقعة خجبر على تبايلو زي بمتأن تكال استجبر متقعة نايفنكن أقول من دلوات زنورو أقول ناي تقصي حق زنورو خم زي نورو فلتيو يقول برد صلاة ونبعلو ببز حخفال ناي حق تقصو أب جندعان كبابين يروى سلازنبرة إثي أبعل كرنكم قال زنبرو عقمي أمانة تجاري نغراي نبرة نزبهان دبت خصوص ما تقعد تخبر على الوستبالة بترتب كجبر تجديدو ولاقا كل أهدوتات تزباو السراويت أب تتنقع انت نبره إزي نايرورا من ساعة وق كمتي ناي متقعت عرزا أقدي مستحسبة أي نبران مسموص 18 كفل طور كاب مكلاخل مسمر اب جمت اتيو هندبت استوسد سغمتي نيرم بمخنياتون اخل مصنعتن مدلاون زي تغبرلو وغي نيرم بتوساقي جنبر رورا منسع بحرم فراسنا دوز كاب حمله صاب مسكرم 1988 ازي كبيد من ربرابات استخايدلو جنبار سلازنبره بخلتي وغن دلدل مكلاخل دفاعات زنبرو بوتايم صلاي حيزو زنبره دفاعات بقداماين كالاين مكلاخل مسمر زتهانصه بصعقي صرسب نتوكتي ترغريغو استحصره كم قرص مريت سبربارن اخاوح زبزحون بفلاي كبابي افلقون غوان صداف ناي وغن متقعتي زي موچي نيروم اصوارون ناي صلاي صبللتنت نيرويو اموداتا غن انتاي تباهيلو حنتي ناي اند 19 حنت بطلوني
أقدمها زمسأت نيرا نايب عن ود قبر قرقش سلسيت بطولوني سنة بوتا تلاليا تصل زنبرة دحان سن تا ناي ندار بعن حمشتن حدا سني جمرة سخاتكم كأخلت بطولون أنا 4 بطولون تساتفنا يدخل سراي تن أخلت بطولون خا مريت مسبرها عينهم رئهم تأتوا توهين حجينا أثنا فنجل نايت ألاقي ما عليها زي بلو فنجل زوم كله نفلت نجارات يبلنا نتاي كم زلوا تاي تحسوا أمود أثا خم زاخن بلاد أنا حناجن دحراي بكيبرهات أن كل تبطلوني جميرنا نتي متقعتي دحرنا هنا بس أجامن هنا تسلفنا نيرنا بس أجامن نتفنجي ببزحي سلزنا بري أمود أثا خم مريج أزوسنا بتدخل مخادع بطلنا حدا ودي ساقنا ود غارزان المرحوا بطلنا جن ناو خيدان يرا بفلاي بزي تعندل زبلو ربالو بونا برا مسع زتي بترترالو سابويا متقعت كيرات بوتا صبيبيو غنايتي قرص مريتو هذن كل ثلاثه بطلنا عند 50 كلتن جن بتنا يرونا مسع هيكانو زغمغم زلو بوتاتات بينيرن بتقولكم كيت كلنا حدا مريح زبال مريح اندخد مرحيلي ستسويو بدحري اجن بزح صدما ايغاطمنا اتي كناليتات ون بزح يتكلن معنا بوغنا بيماننا زنورون ده حدا اند 45 زمن دا 13 كبيت كسارا نيرو كبيت مربراب كان نيرو مساتو معنا جن قلتي سلطنا تي قدما يدفع حيزنا ناي كلا يدفعون حيزنا كاو مسكدنا جن تي يماننا زنبري بزح مسانا يسقومن فلاي كاتا قدما يتبطلنا عند 45 درجاتهم مرحت حيلتها كلهم بفنجن بقلن تسوي امين بزح قبض ولا خساره سلازنبرا اتوتان بعلو كاو خافت حيزات زنبرت كتقصلون صقامي نيرو بزح يسقومنان موداتا كلها تاساسيرنا خفيلنا مالت تاوطلنا جن شي ودي ساق ود غارزان يميرو مسعى نورو مرحت حيلتها 3 مرحت حيل سوي يمشي ودغافو بريجينب وديسيو زبانيرو شو مسعى سويهم سلسي أمسسو متكأتا قبورو سلستفالنا كابانا حادي حالي باي كاب من دا ود غرز غير كحادي مرحالي غيرنا تكينا مالتي لسو تراجي كونس كسارتا سلزنا برا دارغا اسران حموشن زخون سب كام لسو كولتي انا بطرني دارغا 50 زخون سب تكينا لاينا تي اغاطي ما نبرنا تخون نتخسارا نمشفان مالتي سلازي اتا حفشا خونتا نبرنا هبطلني كبد زبالين يرت قرص مرت حغازي اي نبرن تمسوات جن وفلطات وفيات مرحت حيلتاكم تخغبر زغب خاغيرمي مالتي شغروت بوتات اقامطنايت بوتا ازي اشغاري فلاي حنت غانتا زنورت بوتاسي تساحبكا غرملت زي كوينو كم نورمال تسريعها دفاع تاعتوت وت زقل قرص مرت اينورن زقنتات زيدي ازي عبيت اخاوه سلازنبرو ولا صلايونا ومساتوي نخطو صون ازيو اشغار نير مالتي شو دي رسعني مالتيو تا فلاي بطلون سلسينا 10 شعاتي هيوت موغوس نبرتو لزا محداري زواما ناي ماكل كسما مالتيو وشط مساتو ناتا دمص طرحيخا تسمع مالتي ما عبل ملك سلازنبرنا مالتي دمص ناتا طرحيخا تسمع بقى شجر ساعات نقرأك ما سي فنجي خنسجر أي كأل نانجل تاسكلي سلزيك سجر أي كألون تخونتات كم تزلا أي سجومن كم تتحققنا يزنا برنا بات محز مرت السبات بعل وديسيف زنبرو مرت السبات سلزي خفرنا خا سلزي كم إلنا تخونتات كتيلو أبزو من هالوقت بس خم زيد زرب بوتا سلازي رأنا وخلنا يمسنعت جزء سلازي وهذا البحال بوانو يلعلي إذا جنبارزي نحنا نتسعين شدشتن درجنا عملت من الأثار عرضنا له قدمنا ونكررنا محاسب ترجع متقعد الجبرنا له سلازي غني مسنعتي دليلنا ينبرن بدقيقة مسابع تلفلت وتادي تحلال الاستراتيجي كونن قلعي تحاري أبزو وتازي خم أجم كرزغل عروض دخون وتا تخاتاتالي متقعت غيرنا له كن عوتلو سلازي قالنا ممليسو بتقعته غدا غدن بصره سبنتكتن دلدلو زنبر بوتا سلازي غني ابهنص بوتا غبر متقعته كل غزي خبيد مخانو ردي بخالق بوتاتات سليخنا
ንዑ ክነኳልመሉ ንኽእል ብቐሊሉ ብክንፍታት ሃሪምና ከነፍርሰሉ ንኽእል ዕድላት ኣይነበረን ፊተፊት ንሕና ሓያል ዕርዲ ነርና ልክዕ ከምኡ ተሃንፀ ሓያል ዕርዲ ናይ ፀላኢና ድማ ክንሰብር ነርና ኣብቲ እዋንቲ ሓፈሻዊ ውፅን መጥቃዕትን ኣሰላልፋ ሃዱታት ወገን ኣብዚ ኩናትን ክፍለ ሰራዊት 96 ብርጌዳት 98 91 ካብ ኣፍሉቕ ብራኸ 2433 ክሳብ ባልሖ ዘሎ ቦታታት ኣጥቂዖም ንኣፍረሪካያን ናብ ቃል ሃፀይን ክቕፅሉ ክፍለ ሰራዊት 52 ካብ ብርጌድ 45 በጠሎን 1 ካብ ብርጌድ 19 በጠሎን 3 ብፊት ብራኸ 2293 ከጥቅዑን ንብራኸ 2293 ፀጋምን ዘሎ ቦታታት ክቆፃፀራ ክልተ በጠሎኒ ናይ ብርጌድ 24 ሪዘርቫ ናይ ተናጥቃዕት በጠሎንታት ኮይነን ክስለፋ ብራኸ 2293 ምስ ተተሓዘ በጠሎንታት 1 2 ናይ 19 ብወግረታይ ኣትየን ከጥቅዓም ኣብ መወዳእታ ኩለን ኣህዱታት ተዋሃይደን ንጀጊረን ወልወሉቕን ኣፍረሪካያን ጋሕቲን ተቋፃፂረን ናይ ባባ ሰጊረን ካብ ደብረ ሲና ንወረታ ዘሎ ቦታታት እንዳደፋእኻ ምቕፃል እቲ ካብ ጀጊረ ንየማን ዘሎ ኣህዱታት ናይ ወገን እውን ምስ ምዕባለ ከጥቅዕ ንጋህዋ ተመዲቡ ተኣሃዱ ክልተ ሓይሊ ብየማን ቁርባ ፍልጦ ስለ ዝነበረን ናይቲ ቦታ እቲ ፈንጂ ዘይብሉ ቦታ ፈልጦ ነይረ ምክንያቱ ነዊሕ ቅድሚኡ ቅድሚ ተኽሊቅ ምግባር ናብቲ ቦታ ስለ ዝነበርኩ ክልተ ሓይሊ ሽንጭሮ ኣለዎ ንጋዋ ደደይብ ብኡ ከም ዲባ ገርና ሓንቲ ሓይሊ ከዓ በታ እንዳበራት ከም ዲብ ገርና ብዙሕ ፀገም ኣጋጠመና ንስጋብ ጋህዋ ገፅና ናብቲ እግርናታ ንመፅእ ፅቡቕ ሰጊሙ ብንግኡ ብድሕሪት ናይ ኣፍሉቕ ዘሎ ቦታ ግን ገና ይወፀን ዘሎ ደሽካ ኣሎ ካብ ላዕሊ በፍሉቕ ተሰቕለ ብጎንና ይዳሃርመና መቸም ተኻራኺድና ወፂና ንጋዋ ምስጋቢ ከባቢ ሰዓት 11 10 ፍርኣን ቢልና ይንጎ ኣብ ላዕሊ ተሪሩ ሰለስተ መራሕቲ ጋንታት ከፊልና ኣብ ላዕሊ ግድን ክንወርድ ተገዲድና ኣብ እግርናቱ ተሪር ምክልኻል ኮይኑ ውዒልናኡ ሙሉ መዓልቲ ምሸት እንዳ 98 ውሽጢ ኣትዮም ስለ ዝነበሩ ንሶም ኣዝዮም ኣዕሚቖም ውፁ ተባሂሎም ንሶም ናባና ድረቡ በዓል ባርያ ብዝኾነታ ውግእ ምሸት እንደገና ውረዱ ይባል በትሽዑ ዝተነግረና ክሳብ እቲ ገዳም ደብረ ሲና ምብፃሕ እዩ ነይሩ ስለዚ እታ ዝሓሸት ኣሃዱ ኢልና ዝገመትናያ በጠሎኒ ካልአይቲ ሓይልያ ነይራ በዓል መስግእ ዘለዋ ንሳ ፈንጢዛ ክትኣቱ ተንካልኦት ከዓ ደድሕሪአን ክጠባበቃ ጌርና እንተኾነ ግን እቲ ስራሕ ምስ ተጀመረ ንሕና ዘይተፀበናዮ እዚ ዘይበሃል ፈንጂታት ብዕምቆት ተተኺሉ ፀኒሑ ስለዚ ተን ኣሃዱታት ተቐዳሚት ኣሃዱ ኣብኡ ተሰናኺላ ፈንጢዛቶ ሓሊፋ ግን ተንካልኦት ኣሃዱታት ደድሕሪኣ ስዒበን ነታ ደብሪ ሓሊብ ንጎ ሰዓት 6 ክኸውን ከሎ ተቆፃፂርናዮ ማለት እዩ እቲ ተሓዛ ናይ ፀላኢ ብዕምቆት እዩ ነይሩ ተቐዳማይ ንሕና ንሪኦ ወይ ዝረኣናዮ ድፋዓት ዘይኮነ 2-3 ድፋዓት ነይሩ ፈንጂታት እውን ነይሩ ኣብ መንጎ ብየማናን ብፀጋምናን ዝኾነ ምትእሳር ኣይነበረና እዚ ከዓ ዓብዪ ፅልዋ ነይርዎ ካብ ኩሉ ብየማን ሸነኻ በፈሉ ዝወረደ ቦታታት ክንኣቱ ከለና ንሕና ስክፍታት ገሊፅና ንማእኸልነት ብሪጌድ ግን እቲ ሓበሬታ እተው ስለ ዝነበረ ጎንኹም እንዳሓለኹም እተው ኢልናዮም ኣትዮም እታ ሽግር ካብኣ መፅያ መጨረሽታ ስለዚ ካብዚ ቦታ እዚ ክነዘለቕ ክንፍትን ፀላኢ ብድሕሪት መፅኡ ከጥቅዖም ምንብብራት ተገይሩ ብዙሕ ክሳራታት ከፊልና ማለት እዩ ኣዝዮም ብሉፃት ሰባት ማእከልነት ሓይሊ በዓል ወዲ ክብረትን ቀልዓብን ክንከስር ክኢልና እዛ ናይ ኣስማይ ትሩባ ንቤልታ ትወርድ ንሕና ብኡኢና ከይድና እንዳ ክልተ ከዓ የማና ንሓና ንወገን ማራት ገፁ እቲ ሓበሬታ ተዋሂቡ ኣይንፈልጦን ኢና እቲ ቦታ እቲ ንፈልጦ 52 ሒዞሞ እዮም ሕጂ ሩባሩባ ኣቲና ንጭንድቅ ገፅና ክንከይድ ከለና ፈንጂ ማዕልያ ደይብሉን ገለን ክሳራታት ምስ በዝሐ ሽዑሉ ሓቢርናዮም እንደገና ናብ ካልኣይ በጠሎን ንየማን ተደሪብና ኣብኡ ኣቢልና እሱ ከዓ ናይ ቅርፂ መሬት ሃጓፍ ነይርዎ ሕጂ ንቅድሚኻ ንምኻትካ ኣዝዩ ኣፀጋሚ ኮይኑ እሱ ከዓ ፀላኢኻ ዓፂዎ ክፍለ ጦር 23 እዩ ነይሩ ሽዑ ዝኾነ ብኡ ይሃጅም ንከላኸሎ ናይ ምሸት ሕጂ በቲ ዝኣተናዮ ናይ ፈንጂ ቦታ ብኡ ክዓፅወና ዊል ብዙሕ ፀረ መጥቃዕትታትን ገለን ገይሩ ሓንቲ ሓይሊ ከባና ከይዳ ወይ ዓፅያቶ ኣብ መወዳእታ ሕጂ ምውፃእ እዩ ኮይኑ
ክንወፅእ እንድሕር ኮይንና ፈንጂና ሃና ክልዓል ኣለዎ ሕጂ ፈንጂ እንዳተላዓለ ኣነ ዘይርስዓ ስሞን ጠይብሲ ነይሩ መራሕ በጠሎና ክራኸብ ኢሉ ደው ኢሉ ሕጂ ትምልክቱ ሕልፍ ምስ መለ ባሙስቱ ረጊፁ እሱ ተሰውዩ ስምዖን እዚ ገፁን ኣብ ገለገለ ንጥርጣር ሃሪሞ ሕጂ እቲ ቦታ ሓደገኛ ነይሩ መወዳእታ ብኡ ኣዚሌቕና ዕለት 12 ባውዒልና 13 ኣስቃ ወሪድና ስውእ ቀልኣብ ገብረ ንጉስ ገብረ ስላሴ ነዛ ምተይ ነይሩ ሕጂ እንታይ ይብለኒ እስኻ ሓድጋ ክትኮኒ ክትኣትዊ ይብለኒ ኣነ ግን ክስዋእ ይብለኒ ማለት እዩ ባባ ተሰዊኡስ ወዲ ጎበዛይን ንሱን እዮም ነጊሮም ንቕድሚኡ ማለት እዩ ሕጂ እዚ ፈልጥዩ ናይ ማማ ፈልጥዩ ናይ ሓው ቦታተይ ሓድጋ ክትኮኒ እስኻ ክትኣትዊ ኣነ ግን ክስዋእ ምስ ተሰዋእኹ ዓድና ደቂ ዘርኡ እዩ ኣደይ ለምለም ካሕሳይ ትበሃል ኣቦይ ገብረ ንጉስ ገብረ ስላሴ በሃል ኣደይ ብሂወት ተላ ብሂወታት ርእያ እንድሕር ሞይታ ከዓ ኣብ መቐብራስ ዕምባባ ተቐምጥላ ብለኒ ተኢድ ብል ደሎ ገሌለ ድሓር እቲ መጥቃዕቲ ሰዓት 3 ናይ ንግሆ ኢና ጀሚርናዮ ሓይልና ኣብቲኣ ጀሚራቶ ንሕና ከዓ ሳልሰይቲ ሓይሊ ካልእቲ ጋንታ መራሒት መስርዕ እየ ነይረ ኣነ ተደረብቲ ኮይና ንኣትዎም ማለት እዩ 3 ድፋዕ እዩ ነይሩ 3 ድፋዕ ሴርናዮ ፅቡቕ ኢና ቀፂልና ድሓር ኣብቲ ፅልግልግ ይርአኒ እሞ ይመፅእ ኣታ በጃኻ ረቡዕ መውዓል ከይትገብረኒ ኪዱ እንዶ ሓይልኻ ገለ ይብሎ ድሓን ከምኡ ትበል ገለ ኢልኒ ካብኡ ሽዑ ብሓንሳብ ንወርድ ማለት እዩ ንታሕቲ ኣነ ጥይት ክመላእ እየ ንሱ ሽጉጡ ኣብቲ ናይ ህጅም መስመር ምሳይ ስለ ዝነበረ ተቐድሚዩ ጥይት ኣይነበራን እጅን ስጥ ክብል ሰምዖ ማለት እዩ ድሓር ጥይት ምምላእ ኣቋሪፀ ወፅየ ነታ ማሕረይቲ ሓደ ብፃይ እውን ነይሩ ክልቴና ተኩስናላ ትወድቕ ኣታ በጃኻ ወላ ከላሽን ሓዝ ገለ ይብሎ ኣይ ሰምዓንን ካብኡ ሽዑ ዳግመ ምውዳብ ጌርና ንሱ ካልእቲ ሓይሊ እዩ ኣነኻ ሳልሰይቲ ሓይሊ እየ ኣብ ሳልሰይቲ ሓይሊ ኣታ ጋንታ ይኸይድ ማለት እዩ ሽዑ ኣነ ሳልሕን ገርነ ተስፋ ማርያም ሽንጠይ መራሕቲ መሳርዕ ኢና መራሕቲ ጋንታታትና ይዕብዮ ሽጉጥ ተስፋይ ቆዳ እዮም ሕጂ ሳልሕን ገርነን ተስፋ ማርያምን ተሰዊኦም ኣጋጣሚ ሃማን ሳልሕን ገርነ ብስራሕ ተላኢኹ ነይሩ ምሸት መፅዩ ወግሓታ ከዓ ተሰዊኡ ማለት እዩ ድሓር ካብቲ ድፋዕ ናይ ፀላኢ ኣፀቢቕና ፅቡቕ ኢና ሰጊምና የማንና ፀጋምና ግን ምትእሳር ኣይነበረና ካብኡ ሓንቲ ክጀት ነይራ እታ ጋንታና ኣነን ተስፋይ ቆዳን ጥራሕ ደልና ሓለፍቲ ኣብኣ ንሕዝ ኣብ መንጎ ሽዑ ኣዝልቑ ንበሃል ንወፅእ ክወፅእ ከለኹ በዚኣ ኣትያ በዚ ጎለይ ትወፅእ ትካዝና ይህረም ቡምባ ግን ኣይተሃርመን ማለት እዩ በዚኣ ተሃሪማ ኣነ ንሕክምና ኸይድ ናይ ቀልኣብ መስዋእቲ ኣብ ሕክምና እየ ዝሰምዖ